سلامات يا اخوات كما تقولوا كما يعلمكم يوناس بهان أنا زنبرل زلخو عدي إنجليز كوينو ني كبابي 10 عامات زيادة تغميد اللخو أدمي زملكت ودر وعنقلتن قدم حجي أيت مراعخون قول عاويني باللين بزيق الناس كا إيرتراوي أبي إيرترا توليده أبي إيرترا دماء أبي أبسدت كأنا حافشاوي زيادة عامات مالتي أبزري عدل 10 عامات غير اللخو خبرو زخاني وفلتيو كبابي 15 زيادة عمت غير اللخو زيادة جن نحن كم خلبتي رخبوا لي كاب زيادة فراير كاتب جن هذا شكل بحني يقولون أنا زفوتو حافشاوي نتيجة بالخاني سبورت فوتيه وتأخذ شيء 5 أيام الزنقة بحافشاسي مستناتي تبلس صبوا زي محلاق مالتي تسمى ميخا بفقر بسنيت بمردا صبوا هو صبوا في المال دسي بلني كخلقاني بزعبا ناي سيتاي زبخل بقى قلوص الناس بقى كبوليتيكا نازا كاب حيمانوت نازا كاب كل ነገር ማለት حافشاوي ازي نازا امردا بقى اب ዲስካሽን ዳ ምን ሰቤት ጸገም ዝብخل ይብሉን እምነተይ ብዝምልከት ክርስቲያኔ ግን حافشاوي ጸገም ባሊ ብለ ዝሆነ ክሳይ ባስ ብዛዕባ ሽግር ብለ ኤንወይ ግን ምናልባት ክንፈልጦ ኣለና እንድሕር ትብላ ኮንክን ያ ክርስቲያን ኮይነ ተዋህዶ ሕጂ ኣነ እንታይ ዘለኹ በቃ ንዓይ ትኸውን መጻመድቲ በቃ መባሊቲ ሓጋዚት ደጋፊት ብፀይቲ ጀነራሊ ስለዚ በቃ ኣብ ነዚ መልእኽቲ ምስ በፅሓክን ማለት እዩ ብፍላይ ኣብ ኤውሮጳ ቀዳምነት እንተዘይ ኮይንካ ፀገም ይብሉን ኣብ ኣሜሪካ ወኣውስትራልያ ሽግር ይብሉን ካናዳ ቢካዝ ኣነ ዜግነት ኣለኒ ዜግነት ናይ ዓዲ እንግሊዝ ማለት እዩ ወልሓንቲ ኣብ ዘሎ ኾኖ ዓዲ ክመፃክን ወይ ድማ ክትመፃነ ስለና ሽግር ዝበሃል ይብሉን ብዝያዳ ፀገም የለን ብውሽጢ ስለና ኣለን ንዝያዳ ሓበሬታ ግን በቃ ቴሌፎነይ እንዳሓደሊኽን ኣጆና ሓፍትና በዚ ጉዳይ ዝተሓባበርኒ ስለ ዘላ ቴሌፎነይ ካብ ኣጆና ክትወዝኦ ትላኽን ንዓይ ከማን ክፅሕፋለይ ትላኽን ፀገም ዝበሃል ይብሉን ትዋና ገዳሲ ኮይኑ ዘሎ ግን ኣነ በቃ ሓቂ ዘረባ ኣብ ዘለኹ ዕድመ ብዛዕባ ሓዳር ብዛዕባ ውላድ ሓስብ ስለ ዘለኹ ከምዚ ዓይነት ናተይ ተዛማዲ ወይ ድማ ተመሳሳሊ ሓሳብ ወይ ድሌት ዘለዎ ነገር ግን ክትወቀሰኒ ወይ ካተላለየን ደስ ብለኒ ሓቂ ዘረባ ብፍላይ ድማ ኣብ ዘለናዮ ዓመት 2024 በቃ ዓመተ እንታይ ዝበሃል ሓዳር ውላድ መርዓ ሕፀ ገለ በቃ ከምኡ ዓይነት ዝስምዓሉ ዓመት ክኾነለይ ትምኒት ኣለኒ ከምኡ ክኸውን ተስፋ ገብር በቃ በተኾነ ግን ፀገም ዝበሃል ይብሉን ስለዚ በቃ ሓዳር ክንደሊ ኢና ወይ ድማ እንደሊ ኣለና ወይ ድማ ሓሳብ ኣለና ትብላ ደቂ ኣንስትዮ እንተሊኽን እያ ምዝናተይ ሓሳብ ዝሰማምዓ ብዘይ ሕፍረት ብዘይ ስክፍታ ፀገም የለን ዝኾነ ክንፈልጦ ኣለና ወይ ድማ ከምዚ ንሕቶ ኣለና ሰበትከ ክበሃል የብሉን ቴሌፎን ወሲድክን ክትሓታን ትኽእልያክን ክንኣልኽነ ፀገም የለን እሱ ሽግር የብሉ ዝመላለይ ስለ ዝኾነ ግን ያ ብዘይከል ዓለም ማለት እዩ ስለዚ ያ ኣነ ኣይ ሆፕቲ ትስኾንተ ኢንፎርሜሽን ኣብዚ ክህሉ ተስፋ ገብር እንተዘይ ኮይንካ ፀገም የለን ቴሌፎነይ ብምውሳድ ወይ ብኸላኻኒ ክንቁፅሎ ስለዝኾነ ሽግር የብሉን ግን በቃ እታ መልእኽቲ በቃ ንዓይ ትኸውን መጻምድቲ በቃ ብፀይቲ ወይ ድማ ደጋፊት ሓጋዚት ካብ ፅሙዋ ተጋላግል ይደሊ ኣለኹ ኣይ ሆፕ ከምዚ ናተይ ሓሳብ ዘለክን ደቂ ኣንስትዮኻ እዚ መልእኽቲ በፂሐክን ተረዲየክን በቃ ድሌታትና ሓደ ኮይኑ ተሰማሚዕና ኣብ ከምኡ ዓይነት ሂወት ንኽንከይድ ካነ ደስ ብለኒ ስለዚ በቃ መልእኽተይ ምስ በፅሓክን እንድሕር ደለይቲ ኮንክን ፀገም የለን ክንላለ ንኽእል ኢና ስለዚ ከምኡ እንዳበልኩ መልእኽተይ ክዓፁ ደስ ብለኒ በቃ የቐኒየለይ ሰሰና እዩ